ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሮዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ካልኣይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ሳልሳይ ክፋል ሒዘ ኣብ ሰዓት መጺአኩም ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ከዘኻኽረኩም እየ። ኣድሓኖምን ረዳናን ወላዲታን ይትረፍ ዶ ስድራ ክኾኑ ከም ሰብ እውን ሽዑ እዮም ተላልዮም። ፍናን ፈኺስዎም ምስ ኣድሓኖም ተሓቋቒፎም ናብ መኪና ሰጎሙ። ፍናን፣ ኣታ እንታይ ደኣ ብምንታይ ኢና ክንራኸብ? መርሓባ፣ እንታይ ደኣ ደንጒኺ? በቃ ይጽበየኪ ኣለኹ። ሞባይሉ ዓጽዩ ኣቐመጣ። እንታይ መሲልካ ንሕማመይ? ከምዚ መሓዛይ እንድያ ማርያ ሽኮር ተረዲእካ ኣሎ። ሕጂ ሎሚ ምሸት ምሳኻ እየ ዝጫረም ገለ ኢላትኒ፣ ኣነ ኸኣ ኮይስ ኢለያ። ማርያ ሽኮር ክላለየካ እየ። ቢባ ሓወይ፣ ኣነ ሽንተይ ክቆጻጸር ኣይክእልን እየ። ሕክምና ተመላሊሰ ረብሪበ። እዋ፣ ከመይ ማለት? ኣይተረዳእንን ሳራ። ኣጆኻ ማዕርገይ፣ ይርዳእኒ እዩ። ፍቕሪ ውላድ ክትፍትን ትደሊ ኣለኻ። ማዕርገይ፣ ኣይትሓዘለይ፣ ሓደ ሓሳብ ክበካ እየ። ኣነ የፍቅረካ እየ። ብሰንኪ ንዓኻ ዘይምርካበይ ትርእየኒ ኣለኻ። ናይ መስተንግለን ኮይነ ኣለኹ። ካባኻ ክወልድ ድማ ኣነ ዝምነዮ ነገር እዩ። እዚ ምስጢር እዚ ኣነ ጥራይ ክሕዘልካ እየ። ንስኻ እውን ትሕዞ። ካባይ ሓደ ቆልዓ ውለድ። ፍቕሪ ድማ ምስ ሄርሞን ትቕጽል። ማዕረግ ሓሳብ ኮኾብ ሰሚዑ ኣይመለሰን። ኣብዚ ኢና በጺሕና ነይርና። ዝቕጽል መበል ሳልሳይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሄርሞን ሰዓታ ደጋጊማ ትርኢ ነይራ። ናብ ብዙሕ ሰብ ደዊላ ረብሪባ እያ። ለይቲ ምድሪ በይና ወጺኣ፣ ተምጽኦ ፍረ ስለ ዘይነበራ ኣብ ገዝኣ ምስ ንብዓታ ክትጽበዮ እያ መሪጻ። ምኽንያቱ ንሱ እውን ይመጽእ ኣለኹ ዝብል መልእኽቲ እናሰደደ እዩ ተስፋ ዝባ ነይሩ። ልክዕ ሰዓት 3 ናይ ለይቲ ኮይኑ፣ ማዕረግ ክመጽእ እዩ ዝብል ዝነበረ ተስፋኣ ሃፊፉ፣ ኣብ ምድሪ ቤት መደቀሲኣ ተኾርምያ ምስ ንብዓታ ተቓለሰት። ክሳብ ሰዓት 1 ዝኸውን ክመጽእ እየ ዝብል ዝነበረ መልእኽቱ ኣቋሪጹ፣ ሞባይሉ እውን ተዓጽያ። ሄርሞን ገርህ ልባ ዋላ ሓንቲ ጥርጣረ ኣይነበራን። ንማዕረግ ልዕሊ ነብሳ ስለ ትኣምኖ፣ እዚ ዝፍጽሞ ዝነበረ ገበን ንዓኣ ጋሻ እዩ። ንኮኾብ ኣብ ጨረታ ፍቕሪ ከም ዝሰዓረታ ስለ ትኣምን፣ ንነብሳ ከም ተባዕ ተቓላሲት ወሲዳ ካብ ርእሳን ሓሳባን ካብ ተውጽኣ ነዊሓ ገይራ። ማዕረግ ካብ ገዛ ወጺኡ ምስ ኮኾብ ክራኸብ እሞ ምስኣ ክሓድር ንሄርሞን ንሕልሚ እውን ፍቓደኛ ዘይከውን ካልእ ጸሊም ዛንታ እዩ ነይሩ። ዋላ ሰሚዓቶ እውን ከም ዘየለ ክትኣምን እንተዘይኮይኑ፣ ማዕረግ ውዒልዎ ኢላ ምስ ማዕረግ ክትበኣስ ዘኽእላ ሓይሊ የብላን። በቃ ንማዕረግ ልዕሊ ነብሳ እያ ትኣምኖ። ካብ ምድሪ ቤት መደቀሲኣ ተሲኣ ናብ ኣርማድዮ ከይዳ፣ ምስ ማዕረግ ኣብ ሱዳን ከለዉ ዝተሳእልዋ ስእሊ ኣብ ኢዳ ሒዛ ናብ ሳሎን ሰጎመት። ኣብ ሳሎን ተኾርምያ እንዳበኸየት ነታ ስእሊ ትሪኣ። እታ ስእሊ ኣብ ሓደ ኣጋጣሚ ዝተሳእልዋ ኣዝያ ትፈትዋ ስእሎም እያ። ካብ ሱዳን ዓቂባታ፣ እዚ ኩሉ ሰሃራን ባሕርን ኣስጊራ ኣብ ኢዳ ሒዛታ ነይራ። እቲ ኩሉ ሽግር ሓሊፎም ኣብ ሓደ ገዛ ምስ ተጠርነፉ ኣብ ሱዳን ከለዉ ንኮኾብ ስዒራ ጅግና ፍቕሪ ምስ ተሰመየት፣ ክልቲኦም ንብዓት ኣሰንዮም ኣብ ኢዳ ካቲም እንዳገበረላ ከሎ ተርኢ ንሄርሞን ኩሉ ግዜ ስምዒታት ትትንክፍ ስእሊ እያ እታ ስእሊ። ብጸጋመይቲ ኢዳ ቀስ ገይራ ንገጽ ክልቲኦም ዳህሰሰቶ። ማዕርገይ፣ ኣበይ ኣለኻ? ነብሰይ ይነግረኒ ኣሎ። ሎሚ ለይቲ ሰቲኻ ኣለኻ። ሰበይትኻ ድያ መኻን ኮይነ እንታ ማዕርገይ? እሞ እንታይ ይገብር? ኩሉ እኮ ፍቓድ ኣምላኽ እዩ። ማዕርገይ፣ ሕክምና ግን እኮ ይፈተናን። እቲ ጸገም ናይ ሄርሞን እዩ ዝበለ ሰብ እኮ የለን። በጃኻ፣ ናበይ ኢኻ ኬድካ? ጸጋመይቲ ዓይና ብሓንሳብ በርበረ መሰለት። ካብ የማነይቲ ዓይና ግን ሓፊስ ንብዓት ክሳብ ትሕቲ ፍንጫኣ ወረደ። ውሽጣ ጓሪ ከም ዝተደፍኦ ክቃጸል ተረድኣ። ማዕረግ ንሳ ከም ዘይትወልድ ገይሩ ዝሓስባ ዝነበረ ገና ኣብ ሕክምና ከይከዱ እንከለዉ ከምኡ ምሕሳቡ ሓረቓ። ሞባይላ ኣልዒላ ደወለት። ሞባይል ማዕረግ ኣይትሰርሕን እያ ነይራ። ካባይ ክርሕቕ ስለ ዝደለየ እዩ ኣብ ደገ ሓዲሩ ዝብል ሓሳብ እንተዘይኮይኑ፣ ሓደጋ ኣጋጢምዎ ዝብል ግምት ኣብ ርእሳ ፈጺሙ ኣይነበረን። ብኹርሚታ ምስ ንብዓታ ኣብ መሬት ገዝኣ ኣውግሐታ። ኮኾብ ካብ ዓራት ተሲኣ ጻዕዳ ሽጎማኒ ነብሳ ሸፊና ሻወር ኣትያ እንዳተሓጽበት ከላ ንነብሳ ኣብ መስትያት ሪኣ ኣድነቐታ። እታ ለይቲ ንዓኣ ፍልይቲ እያ። እቲ ኣብ ህይወታ ትሓልሞ ዝነበረት ማዕርግ እዩ ምስኣ ሓዲሩ። ከምኡ ምግባራ ደስ ኣይበላን። ንህይወታ ስለ ዝቐበጸታ ግን ካብ ማዕርግ ፍቕሪ ዘይኮነ ውላድ እዩ ዘገድሳ ነይሩ። ካብ ሓላል ፍጥረት ናብ ጨካን ስለ ዝተቐየረት ግን ብዛዕባ ሄርሞን ኣይሓሰበትን። እኮ ደኣ ሄርሞን ስለ ዘይትወልድ ክድርብያ እዩ። ሽዑ ማዕርግ ናባይ ክመጽእ። መወዳእታ ናተይ እዩ። ምስክነይቲ ሄርሞን ጀማሪት ጥራይ እያ። ንነብሳ ከም ኣንበሳ ቆጺራ በታ ምስክን ሄርሞን ግን ተወራዘየት። ነብሳ ተሓጺባ ወዲኣ ናብ ዓራት ተመልሰት። ማዕርግ ኣብ ዓራት ዓሚቕ ድቃስ ደቂሱ ስለ ዝነበረ ንኹሉ ኣይርእዮ ኣይሰምዖ። ኮኾብ መጺኣ ኣብ ጥቓ ማዕርግ ኮፍ ኢላ ስቕ ኢላ ገጹ ትጥምቶ። ጸጸኒሓ ፍሽኽ ትብል። ሞባይላ ኣልዒላ ሓንሳብ በይኑ ሓንሳብ ድማ ነብሳ እትያ ደጋጊማ ስእሊ ወሰደት። ሃንደበት ማዕርግ ተንቀሳቐሰ። ኮኾብ ተቐላጢፋ ካብ ጥቕኡ ሓፍ ኢላ ኣብ ጥቓ ኮሚዲኖ ዝነበረት ንእሽተይ ሳሎን ኮፍ በለት። ማዕርግ የእዳዉ ገቲሩ ኣስተንፈሰ። የዕንቱ ቋሕ ኢለን ኣብ ቅድሚኡ ኮፍ ኢላ ዝነበረት ኮኾብ ኣማዕድዩ ረኣያ። ንርእሱ ናብ ድሮ ዝነበረት መዓልቲ መለሳ። ካብ ገዝኡ ወጺኡ ኣብ ሓደ ባር ክኣቱ እንከሎ ምስ ኮኾብ እውን ተራኺቡ ክዕልል ከሎ ኩሉ ዘኪርዎ። ሃንደበት ተሲኡ ኮፍ ኢሉ ንነብሱ ጠመታ። ክዳን ኣይነበሮን። ኣብ ፊቱ ኮፍ ኢላ ዝነበረት ኮኾብ ብሓጎስ ልክዕ ከም ጸሓይ ንግሆ ፍሽኽታ ዝወሰኸ ገጻ ተኾሊዑ ካብ ዝነበረቶ ተሲኣ መጺኣ ሓቒፋ ክትስዕሞ ብኢዱ ደፊኡ ካብ ነብሱ ኣርሓቓ። ደጋጊሙ ንነብሱ ኣብ ጋህዲ ድያ ዘላ ዋላስ ኣብ ሕልሚ ክፍትሽ የማን ጸጋም ቀባሕባሕ በለ። ቀባሕባሕ ኢሉ ዋላ ሓንቲ ዝቕይሮ ነገር ኣይነበረን። በቃ ምስ ኮኾብ ደቂሱ ሓዲሩ እዩ። እቲ ዝሪኦን ዝሰምዖን ዝነበረ ሓቂ ምዃኑ ምስ ተረጋገጸ፣ ብርኡይ እንዳተፈለጦ ኣጻብዕቲ እጋሩ ልክዕ ኣብ በረድ ከም ዘለዉ ኣካላቱ ብሓንሳብ ክብርድ ተፈለጦ። ነብሱ ቁሪ ከም ዝኸርደደ ፈጥፈጥ ክብል ጀሚሩ። ኣፉ ክዛረብ ደልዩ ተለኺቱ። ሓንቲ ቃል እውን ኣየውፀን። ከምቲ ኣመሉ እውን ካብ የዕንቱ ንብዓት ኮረር ኣየብለን። በቃ ተዓንዚዙ ኣብ ዘለዎ ኮይኑ ንሓንሳብ ነታ ዝጸልኣ ነብሱ፣ ሓንሳብ ንኮኾብ፣ ሓንሳብ ድማ ነቲ ምዕሩግ ሆቴል ካብ ምጥማት ሓሊፉ ካብ መልሓሱ እንኮ ቃል ከማን ኣየውፀን። ማዕርገይ፣ እንታይ ደኣ ስቕ ኢልካ? ኣይተሓጎስካን ዲኻ? ብስምምዕ ክልቴና ዝገበርናዮ እኮ። ኣይመለሰላን። ልክዕ ሸይጣን ኮይና እያ ትረኣዮ ነይራ። ካብ ዓራት ቀስ ኢሉ ተሲኡ ኣብራኹ ረድረድ እንዳበሎ ብሓይሊ ናብ ሻወር ሰጎመ። ክዳን ኣይገበረን። ሕፍረቱ ከይሸፈነ ኣብ ሻወር ኣተወ። ማይ ውዑይ ንነብሱ እንዳለብለቦ ኣብ መሬት ኮፍ ኢሉ ንነብሱ ባዕሉ ገረፋ። ማዕጾ ሻወር ኣይተዓጸወን። ነብሱ በቲ ማይ ውዑይ እንዳነደደ ኢዱን እግሩን ጥርንፍ ኣቢሉ ሒዙ ክበኪ ጀመረ። ኮኾብ ብኽያቱ ሰሚዓ ጉያ ወሲኻ ናብ ሻወር ኣተወት። ማዕርገይ፣ እንታይ ኮንካ? ኣብ ነብሳ ዝነበረ ሽጎማኒ ኣልያ ነታ ማይ ውዑይ ኣጥፊኣ ከምቲ ንሱ ኢልዎ ዝነበረ ኮነት። ክልቲኦም ዋላ ሓንቲ ክዳን ዘይብሎም ኣብ ምድሪ ቤት ሻወር ኮፍ ኢሎም። ማዕርገይ፣ እዚ እኮ ብስምምዕ። ዘረባኣ እንዳጀመረት ናብኡ ቀሪባ ነብሱ ክትሕዞ ምስ ፈተነት፣ ኣልግሲ፣ ከይትቐርብኒ! ኢዳ ካብ ነብሱ ኣልዩ ገንሓ። ኮኾብ፣ ምንባር ጋጊኺ ኣለኺ። ስምዒት ክትረክብ ከቢድ እዩ። ስምዒተይ ሄርሞን ወሲዳቶ እያ። ንስኺ ኣብ ዝኽረይ ብሕማቕ ኢኺ ዘለኺ። ውሽጠይ ከም ጠላም፣ ከም ጨካን፣ ከም ዘዋር ዓይና እምበር ከም ፈቃር ኣይፈልጠክን እዩ። ንምንታይ ካብ ህይወተይ ዘይትወፂ ኮኾብ? እንታይ በዲለኪ? እስከ ንገርኒ። እንታይ ገይረኪ? በጃኺ ጨካን ኣይትኹኒ። ካብ ህይወተይ ውፂ። ንምንታይ ተጋጊኒ? ንምንታይ? እዚ ትድንግፅላ ንሄርሞን። ምሽ ምሳኺ ዝዓበየት ዘኽታም ውፅዕቲ ምዃና ትፈልጢ ኢኺ። ሄርሞን ጠሊመያ ማለት ድዩ? ኣቲ ኮኾብ ክንደይ ትጭክኒ። ንምንታይ? ኣቲ ጨካን። ብኽሳዳ ሓኒቑ ሓዛ። ኮኾብ ክትምልስ ኣይከኣለትን። ፈኒዋ ካብ ዝነበሮ ተሲኡ ካብ ሻወር ወፂኡ ክዳውንቱ ገይሩ ክወፅእ ምስ በለ ሞባይሉ በቲ ኮኸብ ዝሓደረትሉ ሸነኽ ተዓጽያ ጸንሐቶ። ባዕላ ከም ዝዓጸወታ ኣይጠፍኦን። ብሕርቃን ምስ ንብዓቱ ካብቲ ገዛ ወፂኡ ንሄርሞን ደው ኢሉ ይመጸክ ኣለኹ ኢሉ ንገዝኡ ሰጎመ። ፍናን ካብ ዓራቱ ተሲኡ ክዳውንቱ ቀያይሩ ጨና ገይሩ ናብ ሳሎን ከደ። ኣብ ሳሎን ኣድሓኖም ቁርሲ ቀሪቡ ክጽበዮ ጸኒሑ። ማዕሪጉ ምስ ረኣዮ ድማ ሕጉስ ኢሉ፣ "መርሓባ ፍናን ወደይ፣ እንታይ ደኣ ሎሚ ተፈሊኻኒ ደኣ? ገለ ዕድመ ኣለካ ድዩ?" ፍናን ክሳብ ኮፍ ዝብል ኣይመለሰን። ምስ ፍሸቱ ናብ ኣድሓኖም ቀሪቡ ኣብ ጎኑ ኮፍ ኢሉ ባኒ እንዳቆረሰ፣ "ባባ፣ ሎሚ ፍልይ ዝበለት ቆጸራ እያ ዘላትኒ። መቸም ካባኻ ምሕባእ የለን እንዲ መምህር ህይወተይ?" "ኖ፣ ኖ፣ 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 ክህሉ ኸ የብሉን እምበር።" "እወ፣ ኣይሕባልካኒ።" ፍናን ነድሓኖም እቲ ዝመቀረ ህይወት ኣጀሚርዎ እዩ። ኣድሓኖም እውን ኮይንዎ ዝነበረ ህይወት ኣቋሪጹ ካልእ ሓድሽ ህይወት ፈሊሙ እዩ። እቲ ንኡስ ግን ከኣ ብኣምላኽ ፍሉይ ውህብቶ ዝነበሮ ፍናን ልክዕ ከም ዓብዪ ኮይኑ ከማኽሮም ዝጀመረ ህይወቱ ካብ ዝነበረቱ ዓዘቕቲ ተስፋ ምቑራጽ ኣገላጊሉ መንፈስ ቅዱስ ዘለዎ ምንባር ክነብር ጀሚሩ እዩ። ኩሉ ተመክሮ ንፍናን ስለ ዘይሓብኣሉ ድማ ፍናን ኣብ ህይወት ለውጢ ገይሩ እዩ። ምስቲ ብጽርግያ ዝዓበዮ ፍልይ ዝበለ ባህርያት ስለ ዝነበሮ ኣድሓኖም እቲ ሓቀኛ ምንባር ናይ ዓለም እንዳነገረ ምስ ሕብረተሰብ ኣቀራሪብዎ እዩ። "ባባ፣ ሎሚ ምስ ሓንቲ ጓል እንድያ ቆጸራ ዘለትኒ።" "ጽቡቕ፣ እስካዕ ድለና ከመይ ከመይ እሞ ሓሳብ ካልበካ።" "እንዴ፣ ሓዳሽ ተላለኽዋ እያ፣ ጋል ቤት ትምህርቲ እያ። ኣለካ ምሽ ንዓይሲ ከምዚ ምልእ ኢላትለይ። መልክዕ ጠባያ ኣይጸላእኽዎን። ብሕጂ ኸዓ ድሓን ንሪኣ።" "እሞ ጀሚርኩም ዲኹም ወላ ከመይ እያ?" "ኖ፣ ኣብ ቤት ትምህርትና ኢና ንፋለጥ እኮ። ንፈለማ ግዜ ሆሊደይ ስለ ዘሎስ ሎሚ ኢና ሻሂ ክንሰቲ።" "ጽቡቕ፣ ኣብ ኣከዳድናኻ እኮ ብዙሕ ርእይቶ የብለይን። ጽቡቕ ኣለኻ። ጓል ኣብ ፈለማ ቆጸራ ማይክሮስኮፕ እያ ትቕየር፣ ትፈልጥ ኢኻ ምሽ? ጥንቃቐ ክሓተካ እዩ።" "እንታይ ክኸውን ኣለኒ ባባ?" "ዋላ ሓንቲ ትኹን። በቃ ፍናን ኩን። ንዓ ንምስሓብ ብዙሕ ኣይትድከም። ክትጥንቀቐለን ዘለዋኻ ነጥብታት ግን ኣለዋ። ቀዳማይ ስማዕን ሓታትን ኩን። ምድናቑ ናይቲ ሕማቕ። ክትዛረብ ከላ ከምቲ ዘየላ ኣቓልቦ ሃባ። ህይወታ ተዘይሓቢኣትልካ ህይወትካ ኣይትሕብኣላ። ኣብ ሰባት ዘለካ ኣኽብሮት እምበር ንሰባት ዘለካ ሕማቕ ኣረዳድኣ ኣይትግለጽ።" ኣድሓኖም ንፍናን ይሕግዞ እዩ ዝበሎ ነጥብታት ሂቡ ኣፋንዎ። ሄርሞን ማዕርግ ከም ዝመጸ ምስ ረኣየት ማዕጾ ከፊታ ዘሊላ ኣብ ሕቑፉ ተጠምጠመት። እንታይ ከም ዝኾነ ዘጋጠሞ ክትፈልጥ ደጋጊማ ሓቲታቶ እያ። ማዕርግ ግን ቀልጢፉ ይመለሰን። ሕልፍ ኢሉ ኣብ ሳሎን ኮፍ በለ። ደድሕሪኡ ከይዳ ኣብ ሕቑፉ ተሸጒጣ፣ "ማዕርገ፣ እንታይ ክኾንካ ንገረኒ ብቻኻ?" "ዝያዳይ ድሓን ዋላ ሓንቲ ኣይኮንኩን።" "ሓራይ ኣበይ ሓዲርካ ንገረኒ?" "ዝያዳይ ድሓን እየ ምሽ ይብለክ ኣለኹ።" ንሕቶኣ ተረዲኡ ስለ ዘይመለሰላ ሓሪቓ፣ "ኣበይ ሓዲርካ ተበልኩኻስ ዳሕኒ ትብለኒ? ኣበይ ሓዲርካ እየ ዝብለካ ዘለኹ?" ሄርሞን ምስ ማዕርግ ብፍቕሪ ካብ ትጻመድ ንፈለማ ግዜ ተረርቲ ቃላት ተዛሪባ። ማዕርግ እውን ስምብድ ኢሉ ጠመታ። "ዝያዳይ እንታይ ከም ዝኾንኩ ይፈለጥኩም በቃ። በቃ ኣበይ ሓዲረ እንድዒ?" ዘረብኡ ኣቋረጸ። ሄርሞን ብሃንቀውታ እንታይ ከም ዝብል ተጸበየቶ። ምስ ካልእ ጓል ሓዲረ ዝብል ዘረባ እሞ ፈጺማ ኣይተጸበየቶን። ኣብ ርእሳ ኣይነበረን። ዋላ ሓንቲ ግምት እውን ኣይነበራን። ማዕርግ እቲ ሓቂ ክስዕሮ ደልዩ። ስምዒቱ ተቖጻጺሩ ግን ካልእ ኣመኽንየ። "ዝያዳይ ትማሊ እንታይ ከም ዝኾንኩ ተስፋ ቆሪጸ። ኣብ ሳዕሪ እየ ሓዲረ። ሲለ በቃ ኣብ ደገ። እንታይ ኢኻ ትብለኒ ዘለኻ? እንታይ ማለት እዩ ተስፋ ቆሪጸ? ተስፋ ቆሪጽካ እንታይ? ንምንታይ ተስፋ ቆሪጽካ? ኣነ ስለ ዘይብሉ ድዩ ማዕርገይ? እንታይ እዩ ጸገምካ? እንታይ ትኸውን ኣለኻ? ማዕርገይ፣ እንታይ ኮንካ? ስለምንታይ ትብድለኒ ኣለኻ?" "ዝያዳይ ኖ፣ ኣይትጠብረኒ። ብቻኻ፣ ብቻኻ ክትጠብረኒ ይደልን እየ። ኣነ የፍቅረካ እየ፣ ግን ኣይትጠብረኒ። እቲ ሓቂ ንገረኒ። ይኣኽለኒ ምጥባር ማዕርገይ። ኣነ ስለ ዘይወልድ ዲኻ ተስፋ ቆሪጽካ? ውላድ እኮ ኣምላኽ እዩ ዝህበና ማዕርገይ። ሓቀይ ኣይኮንኩን ድየ? ፍቕሪ እኳ ዘይርከብ እምበር ውላድ እኮ ይርከብ እዩ። ዋላ 50 ዓመት ጸኒሕና እኮ ክንወልድ ንኽእል ኢና። በጃኻ፣ በጃኻ ፍቕሪ ንኽሰር። ሓቅኺ ኣለኺ ዝያዳይ። ፍቕሪ ደኣ ኣበይ ክርከብ? ሄርሞን ኣእዳዋ ናብ ጣውላ ሰዲዳ እታ ክትሪኣ ዝጸንሐት ስእሊ ስሒባ። ማዕርገይ፣ እዛ ስእሊ ትፈልጣ? እወ፣ እፈልጣ። ትዝክራኸ? እወ፣ ይዝክራ። ኣበይ ትዝክር? ኣብ ሱዳን። ኣይትንባዕ እባ እሞ ማዕርገይ። ኣጆኻ። እንታይ ትዝክር? ንስኺ ጅግና ፍቕሪ ስለ ዝኾንኪ፣ ኣብ ፍቕሪ ምስ ተዓወትኪ፣ ኣቲ ጅግና ፍቕሪ ኢለ ኣብ ኢድኪ ካቲም ክመልሰልኪ ከለኹ፣ ንዓኺ ንብዓት ስዒሩኪ። ሽዑ ክልቴና ነቢዕና። ብማዕዶ ዝርእየና ዝነበረ ሱዳናዊ ድማ ንክልቴና ስኢሉና። ነታ ስእሊ ኸዓ ሓጺቡ ኣምጺኡ ሂቡና። ዝያዳይ፣ እዛ ስእሊ ሽዑ ንስኺ ሒዝክያ ባሕሪ፣ ሳሃራ፣ እዚ ኩሉ ሽግር ሓሊፍኪ ኣብዚ ኸዓ ምሳና ኣላ። ማዕርገይ፣ ኣጆኻ ኣይትብከ። ሙሉእ መልሲ እኮ ኢኻ ረኺብካ። ጽቡቕ ኣለኻ። ማዕርገይ፣ እንታይ ኮንካ ደኣ እሞ ሕጂ ዘይተፍቅረኒ ደኣ? ምሽ ሽዑ ጅግና ፍቕሪ ኢኻ ኢልካኒ። እንታይ ኮይነ ሓሚቐካ? ኖ፣ ዝያዳይ ኣነ የፍቅረኪ እየ። የፍቅረኪ እየ፣ እመንኒ። ካብ ልቢ እየ ዘፍቅረኪ። እሞ ማዕርገይ፣ ውላድ እኮ ኣምላኽ እዩ ዝህብ። ክህበና እኮ እዩ። ዝያዳይ ኣነ እኮ ዋላ ሓንቲ ኣይበልኩን። በቃ፣ ነዛ ሎሚ ለይቲ ወፂአ ዝሓደርክዋ ተኾንኩ ከይትሓዝለይ። በጃኺ ዝያዳይ፣ ዋላ ኣነ የፍቅረኪ እየ። ማዕርገይ፣ እሞ ፍቕሪ ሃበኒ። ኣነ እኮ ኣብ ህይወተይ ሓንቲ ነገር እየ ዝሓተካ ዘለኹ። በቃ፣ ፍቕርኻ ጥራይ እየ ዝደሊ። ካልእ ዋላ ሓንቲ ኣይደልን እየ። ዋ፣ እሞ እቲ ዝያዳይ ኣነ እንታይ ኢለኪ ድየ? ማዕርገይ፣ ዋላ ሓንቲ ኣይበልካንን። ግን ግብርኻ ገለ ይብለኒ ኣሎ። ትቕየረኒ ኣለኻ። ጠባይካ ይገይሽ ኣሎ። ቃል እተወለይ ሕጂ ልዕሊ ውላድ ንፍቕሪ ክትሰርዕ ከም ዘለካ። ቃል ይኹነኒ ዝያዳይ። ካብ ልቡ ኣይተዛረበን። ቃሉ ድሮ ኣዕቢርዎ እዩ። በታ ዝሰምዓ ቃል ስምዒቱ ኣብ ክቆጻጸረሉ ዘይክእል ደረጃ በጽሐ። ብጣዕሳ ተበልዐ። ነታ ኣብ ቅድሚኡ ምስኡ ዝነበረት ፈቃር ሰብ ዝጠለማ ንነብሱ ንዕቕ ኣበላ። ሶኒ ንግሆ ሄርሞን ትምህርቲ ኢላ ምስ ወጸት፣ ማዕርግ በይኑ ቤተ ክርስቲያን ከይዱ ምሉእ መዓልቲ ክበኪ ወዓለ። ፍርቂ መዓልቲ ምስ ሓለፈ ንፍናን ደዊሉ ጸውዖ። ፍናን ትምህርቲ ትፍድስ ኣቢሉ ኣብቲ ማዕርግ ዝነበረሉ ቤተ ክርስቲያን ከይዱ ንማዕርግ ረኸቦ። ኤታ ማዕርግ፣ እንታይ ደኣ ኾንካ? ማዕርግ ኣብ መሬት ኣሳፊሑ ምስ ንብዓቱ ጸኒሑ፣ ፍናን ሓወይ ኮፍ በል በል። ኣነ ድርባይ ስበርጉድ ገይረ ኣለኹ። ኣነ ጓሓፍ። ዋእ፣ ማዕርግ፣ እንታይ ኮንካ ኣለኻ? ጥልመት ፈጺመ። ዋእ፣ ናይ ምንታይ ጥልመት? ኮኾብ ትማሊ ረኺበያ ነይረ። ኮኾብ? ዋእ፣ እንታይ ኢኻ ትብል ዘለኻ? ፍናን ሰንቢዱ ካብ ዝነበሮ ተሲኡ ናብ ማዕርግ ቀረበ። ንኮኾብ ተረኺብዋ ጥልመት ፈጺመ ይብል እንተ ደኣ ሃልዩ፣ በቃ፣ ጠሊምዋ ኣሎ ማለት እዩ በለ። ማዕርግ ኣብ ቅድሚ ዓይኑ ሸይጣን ኮይኑ ተራእዮ። ፍናን ንሄርሞን ልዕሊ ዓቐን ስለ ዝፈትዋ፣ ዝኾነ ክትብደል ኣይደልያን እዩ። እሞ ንኮኾብ ተረኸብካያ? ምስኣ ሓዲረ ጥራይ ከይትብለኒ። እቲ ዝበልካዮ ኮይኑ ኣሎ። ምስ ኮኾብ ሓዲርካ? ኣታ፣ እንታይ ዓይነት ክዳን ዝሰተሮ ድርባይ ሰብ ኢኻ ወደይ ንስኻ? ንማዕርግ ኢዱ ሰዲዱ ብጸጋማይ ምዕጉርቱ ብጽፍዒት ኣላህሞ። ማዕርግ ኣይተንቀሳቐሰን። ፍናን ሓወይ፣ በጃኻ ድገመኒ። እዚ ዝጸፋዕካኒ ብሓይልኻ ዘይኮነስ ብሓይሊ ኣምላኽ እዩ። ሓጢኣተይ ከናግፍ ጽፍዓኒ፣ ወስኸኒ። ፍናን ሕርቃኑ ምቁጽጻር ስኢኑ ሞባይል ካብ ጅብኡ ኣውጺኡ ናብ ሄርሞን ክድውል ቁጽራ ኣብ ምድላይ ኣተወ። በጃኻ ንኹሉ። ክቡራት ሰማዕቲ፣ ዛንታ ሃይስኩል ሳልሳይ ክፋል ኣብዚ ትዛዘም። መበል ራብዓይ ክፋል ረቡዕ ናይ ምሸት ሒዘልኩም ክመጽእ እየ። ክቡራት ሰማዕቲ፣ ፍናን ናይ ብሓቂ ንሄርሞን ደዊሉ ይነግራ ዶ ይኸውን? ኮኾብ ስእሊ ናይ ማዕረግ ምስ ነብሳ ወሲዳ ኣላ። እንታይ እያ ክትገብር? ንሄርሞን ትሰደላ ዶ ትኸውን? ሄርሞን እንተፈሊጣኸ ኣብ ምንታይ እያ ክትኣቱ? እዝን ካልእን ኣብ ራብዓይ ክፋል ክምለሰልና እዩ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ንሻቕሎት ንናፍቖት ፍቕሪ፣ ንጽምዋ ንጭንቀት ወጥሪ፣ ዓቃል ኩነለይ ኩሉ ጸዋሪ፣ ሓያል ኩነለይ።